ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 29 መስከረም ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቕንጥታቱ ፍልም። ሎሚ ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ምርግጋጽ መኣዛዊ ስርዓተ ኣመጋግባ ዝዝቲ ዓውደ መጽናዕቲ ኣብ ኣስመራ ተኸፊቱ። በዓል መዚ መጓዓዝያ ምድሪ መደባት ምዕባል ዓቕሚ ሰብ ጽቡቕ ውጽኢት ከም እተረኽቦ ገሊጹ። መራሕቲ ሩስያን ቱርክን ኣብ ከተማ ሶቺ ተራኺቦም ዘትዮም። ኣሜሪካ ክሊ ኣየር ኣፍጋኒስታን ትጥሕስ ከም ዘላ ጣሊባን ከሲሱ። ኣብ ኤኳዶር ኣብ ቤት ማእሰርቲ ብዝተወልዐ ግጭት ብውሕዱ 24 ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 11 ኣብ ኣስመራ፣ ሓደ ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6709 በጺሑ ኣሎ። 6629 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈልዩ፣ 38 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 መስከረም 2021። ብመገዲ ማሕበራውን ባህላውን ለውጥን ርክባትን መኣዛዊ ስርዓተ ኣመጋግባ ንምርግጋጽ ዝዝቲ ዓውደ መጽናዕቲ ሎሚ ኣብ ኣስመራ ተኸፊቱ። ጋዜጠኛና ዳናይት ገብረ ህይወት ጸብጻብ ኣለዋ። ብመንገዲ ማሕበራውን ባህላውን ለውጥታትን ርክባትን ኣቢልካ መኣዛዊ ስርዓተ ኣመጋግባ ንምርግጋጽ ዘገልግል መምርሒ ጽሑፍ ንምድላው ዝዓለመ ናይ ምምኽኻር ዓውደ መጽናዕቲ ሎሚ 29 መስከረም ኣብ ኣስመራ ተኸፊቱ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መኽፈቲ ቃል፣ እቲ ዓውደ መጽናዕቲ መዛዘሚ መድረኽ ናይቲ ንልዕሊ ሓደ ዓመት ክስርሓሉ ዝጸንሐ ምምሕያሽ መኣዛዊ ስርዓተ ኣመጋግባ ኣብ ኤርትራ ዝተሰምየ ፕሮጀክት ከም ዝኾነ ብምሕባር፣ መኣዛዊ መግቢ ዝጽንብር ንጥፈታት ሕርሻ ኣብ ግምት ብምእታው፣ ኣብ ውሽጢ ሃገር ብቐሊሉ ክርከብ ዝኽእል ንትሕዝቶ መኣዲ ዘሀብቲ መኣዛዊ መግብታት ኣብ ምልላይ ዘተኮረን ናይ ባህሊ ለውጢ ንምምጻእ ዝዓለመን ከም ዝኾነ ገሊጹ። እቲ ናይ መወዳእታ ዕላማ ብማሕበራውን ባህላውን ለውጥን ርክባትን ኣቢልካ ካብ ህጻናትን ነብሰ ጾራትን ክሳብ መላእ ሕብረተሰብ ነቲ ብቐሊሉ ኣብ ከባቢኦም ክረኽብዎ ዝኽእሉ ዓይነታት ምህርቲ ተጠቒሞም ካብ ብዝሒ ኣብ ዓይነት ብምትኳር ክኽተልዎ ዝግባእ ስርዓተ ኣመጋግባ ብሰፊሑ ከም ዝዝውተር ንምግባር እዩ። ኣመጋግብኡ ጥዑይ ሕብረተሰብ፣ ጥዑይ ሕብረተሰብ በቲ ኣመጋግብኡ እዩ ኣብ ኩሉ ምዕባለታት ዝኣቱ። ሕክምና ጥራይ ኣይኮነን ከድልየካ። ቅድሚ ሕክምና ዝበሃል ምሽ ኣሎ፣ ኩሉ ጥዑይ ሕብረተሰብ መታን ክህልወካ። ሕጂ ኣመጋግባኻ እንድሕር ደይጥዕዩ ምምላእ ማለት ጥራይ ኣይኮነን። እቲ መኣዛዊ መግቢ ከተማልኦ ክትክእል ኣለካ። ካብ ኩለን እዘን ሚኒስትሪታት ዝተዋጽኡ ማሕበራት ከኣ ከምዚ ሃማደኤ ዝተዋጽኡ ነቲ ኣበላልዓና፣ ኣመጋግባና ንዕኡ ዘመሓይሾ ሓደ ከምዚ ጽሑፍ ማንዋል ማለትሲ ከምዚ መምርሒ ማለት እንድዩ ንኸነውጽእ። ስኡልካ ጽሑፋት ኣውጺኻ ጥራይ እቶም ጋዜጣ ዓብዪ ኣበርክቶ ኣለዎም። ግን ጽሑፍ ኣውጺኻ ንኹሉ ዝዕደል እምበኣር ከምዝን ከምዝን ንግበር ክብሉ መታን ኢና ካብ ኩለን ሚኒስትሪታት ተዋጺኦም ነዚ ከም መምርሒ ዝሰርሕዎ ዘለዉ። ኣወሃሃዲት ትካላት ሕቡራት ሃገራት ኣብ ኤርትራ ሚስ ኣማኩበ ሳንደ ብወገና፣ ሕብረተሰባት ጥዑይን መኣዛውን ኣመጋግባ ክኽተሉ ኣብ ዝካየድ ጻዕሪ፣ መስርሕ ምርግጋጽ ማሕበራውን ባህላውን ለውጢ ዝዓበየ ብድሆ ከም ዝኾነ ብምጥቃስ፣ ኣብዚ መዳይ እዚ እቲ ዓውደ መጽናዕቲ ሓጋዚ ኣስተዋጽኦ ከም ዝህልዎ ጽኑዕ እምነታ ገሊጻ። ተጸዋዒ ውድብ መግብን ሕርሻን ኣብ ኤርትራ ሚስተር ስዒድ ባንሰ ድማ፣ ሃገራት ነቲ ኣብ 2030 ክጭበጥ ካብ ዝወጸ ሸቶታት ዘላቒ ልምዓት ዝኾነ ምርግጋጽ ዓለምለኻዊ መኣዛዊ መግብን ዜሮ ጥሜትን ዝብል ሸቶ ንምስማር ዝተፈላለየ ጻዕርታት የካይዳ ከም ዘለዋ ብምጥቃስ፣ እቲ ውድብ ምስ ስርዓተ ሕርሻን መግብን ተኣሳሲሩ ናብ ግብሪ ዝትርጎም ፖሊሲታትን መደባትን ብምሕንጻጽ ብኹሉ መልክዓቱ ዓጸቦ ንምጥፋእ ይሰርሕ ከም ዘሎ ኣረዲኡ። ኤርትራውያን ነበርቲ ሚላኖ፣ ፓርማን ቶሪኖን ኢጣልያ ውዳቤታቶም ብምውርጻጽን ብምድልዳልን ድልውነቶም ንዝበረኸ መኸተን ኣበርክቶን ኣረጋጊጾም። እቶም ዜጋታት ነዚ ዝገለጹ ብ26 መስከረም ኣብ ከተምኦም ኣብ ዘካየድዎ ጽምብል ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ እዩ። ኣብ ከተማ ሚላኖ ኣብ ዝተኻየደ ብርክት ዝበሉ ኤርትራውያንን ወጻእተኛታት መሓዙት ኤርትራን ኣብ ዝተረኽብሉ ድሙቕ ጽምብል፣ ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤል ንትርጉም ናይቲ ዝኽርን ሸቶታት ባሕቲ መስከረምን ዝምልከት ሰፊሕ መብርሂ ሂቡ። ኣብ ፓርማን ቶሪኖን እውን ሓለፍቲ ሃገራውያን ውዳቤታት ተመሳሳሊ ትሕዝቶ ዘለዎ መግለጺታት ከም ዘቕረቡ እቲ ዝበጽሓና ሓበሬታ ኣፍሊጡ። ኣብ ከተማታት ሮማ፣ ቦሎኛ፣ ካታንያ፣ ቬሮናን ባርን ዝቕመጡ ዜጋታት ዝኽሪ ኣልማዛዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ ብ19 መስከረም ከም ዝጸንበሉ ዝዝከር እዩ። በዓል መዚ መጓዓዝያ ምድሪ ዘሰላስሎም ዕማማት ንምዕዋት ኣብ ምምዕባል ዓቕሚ ሰብ ኣባላቱ ዝገብሮ ወፍሪ ጽቡቕ ውጽኢት ከም እተረኽቡ እዩ ዝገልጽ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። በዓል መዚ መጓዓዝያ ምድሪ ኣብ ምምዕባል ዓቕሚ ሰብ ብሓፈሻ፣ ዓቕሚ ቴክኒሻናት መርመራ መካይን ድማ ብፍላይ ዝቐንዐ መደባት ኣብ ጽፈትን ኣሳልጦን ስራሕ ልዑል ኣስተዋጽኦ ከም ዝተረኽቦ ገሊጹ። ኣብቲ በዓል መዚ ሓላፊ ጨንፈር ዕቤትን ቴክኒካዊ ኣገልግሎትን ኣቶ ተስፋማርያም ወልደገብርኤል ንኤሪና ኣብ ዝሃቦ ሓበሬታ፣ ሞያዊ ዓቕሚ ኣባላት ንምዕባይ ብዝተኻየደ ስልጠናታት ውሑድ ዝነበረ ቁጽሪ ቴክኒሻናት ኣብዚ እዋን እዚ ናብ 70 ከም ዝደየበ ብምጥቃስ፣ ኣብ ዓመታዊ መርመራ መካይን ማለት ቦሎን ናይ ምቁጽጻር ንጥፈታትን ዝነበረ ሕጽረትን ዝረአ ዝነበረ ጸገማትን መሰረታዊ ፍታሕ ከም ዝረኸበ ኣብሪሆም። ኣብዚ ሕጂ ግዜ ዓቕሚ ሰብና ዳርጋ ሙሉእ እዩ ተበልና ይሓይሽ። ምኽንያቱ ምስቲ ቅድሚ ሕጂ ዝነበረና ዓቕሚ ትሑት እዩ ነይሩ። ኣብ ዞባታት ዝርግሐ ተዘርጊሕና ክንሰርሕ እውን ቁሩብ የሸግረና ነይሩ። ሕጂ ግን ካብ 70 ዘይበዝሑ መናእሰያት ስለ ዘለውና ኣብ ኩሉ ዞባታት ተዘርጊሕና ንሰርሕ ኣለና። እዚ ማለት ግን ኣብ ብዙሕ ክስታይ ስራሕ ኢና ንጽመድ። ብዓቢኡ እቲ ናይ ተሽከርከርቲ ጥዕና ምርማር ዓመታዊ ኣሎ፣ እዚ ቦሎ ክላውዶ ኢልካ፣ በዞም ቴክኒሻናት እዩ ደብል። እቲ ካልእ ከኣ እዚ ናይ ኣብያተ ትምህርቲ ምምራሕ መኪና እዩ። እዚ ከኣኒ ኣብ ናይ ከተማ፣ ኣብ ናይ ክለሳ ሓሳብ ፈተና፣ ኣብ ናይ መሰናኽል ተዘርጊሑ ኣብ ሰለስተ ቦታታት እዩ ዝመቓቐል። ስለዚ ነዚ ኩሉ እዚ ተመቓቒልና ንዞባታት እውን ገይሽና ኣገልግሎት እንህበሉ ዓቕሚ ሰብ ኣጥሪና ኣለና። በብግዚኡ ከኣ እቲ ዓቕሚ እንዳተደለበ እንዳተደለበ እዩ ዝኸይድ። ንትምህርቲ ምምራሕ መኪና ብዝምልከት ድማ ኣቶ ተስፋማርያም ኣብ ቀዳማይ መንፈቕ ናይ 2021 ካብ ቀዳማይ ክሳብ ሓምሻይ ንመምርሒ ፍቓድ ካብ ዝተፈተኑ ልዕሊ 946 ዜጋታት ከም ዝሓለፉ ብምሕባር፣ ወነንቲ ኣብያተ ትምህርቲ ምምራሕ መኪና ኪኖ ኣታዊኦም ኣገባብ ኣመሃህርኦም ከመሓይሹ፣ ተምሃሮ ድማ ንዝወሃቦም ትምህርቲ ብግቡእ ክከታተሉ ኣተሓሳሲቦም። እቶም ኣብዚ ምስልጣን እዚ ንጥፈታት ዘለዉ በቲ በዓል መዚ መጓዓዝያ ምድሪ ዘውፅኦ ሕግን ሕጋጋትን መምርሒታትን ተቐይዶም ነቶም ደሰልጥንዎም ዘለዉ ግቡእ ስልጠናን ግቡእ ክፍሊትን ግቡእ ናይ ግዜ ትምህርቲ ክለሰ ሓሳባውን ግብራውን ትምህርቲ ከስንቕዎም እጽውዕ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊት ኣሃዱ መርመራ ዓይኒ ሲስተር ኣኽበረት ርእሶም ብግዲኣ፣ ኣብ ዞባ ማእከል መዓልታዊ ካብ 100 ክሳብ 150 ተፈተንትን መራሕቲ መካይንን መርመራ ዓይኒ፣ ጸቕጢ ደምን ሽኮርን ከም ዝገብሩ፣ ነቶም ልዑል ዓቐን ሽኮርን ደምን ዝርከቦም ድማ ግቡእ መድሃኒት ክጅምሩ ናብ ዝለዓለ ሕክምና ከም ዝለኣኹ ገሊጻ። ስጋብ ሓሙሻይ ደረጃ ዘለዉ ኢና ንቕበል። እሶም ከኣ ንቀዳማይን ካልኣይን ናይ ዓይኒ ጌርና ከፊሎም ይኸዱ። ሳልሳይ፣ ራብዓይ፣ ሓሙሻይ ግን ሽኮርን ናይ ደምን መርመራ ንገብረሎም። ሓበሬታ ይወሃቦም። እንተ ደኣ መድሃኒት ክወስዱ ሓዝሓዝ በጺሖም ምስ ተመልሱ፣ መድሃኒት ዝጅምሩ ኣለዉ። እቶም መድሃኒት ወሲዶም ከኣ ክከታተልዎ ከም ዘለዎም ይግበር። ኣቦ መንበር ማሕበር ትምህርቲ ምምራሕ መኪና ዞባ ማእከል ኣቶ ሚካኤል ኣብርሃም ድማ፣ በዓል መዚ መጓዓዝያ ምድሪ ዝወደቦ ስልጠናታት ኣብ ኣገባብ ኣመሃህራ ርኡይ ለውጥታት ክገብሩ ከም ዝሓገዞም ጠቒሱ፣ ንናይ ቃል ፈተና ንኣብያተ ትምህርቲ ዝወሃብ ዝነበረ ኮታ ክብ ክብል ተላብዩ። እቲ ቀንዲ ዕማም ናይ ትምህርቲ ምምራሕ መኪና ከኣ፣ ሰባት ኣማዕቢልካ ብኸመይ ደረጃ ብምዕቡል ኣዘዋውራ ዘዊሮም፣ ድሕነቱ ዝተሓለወ ኣዘዋውራ ንኽመርሑ ቀጻሊ ጻዕሪ ንገብር ማለት እዩ። ንሕና ብሕጋጋት መጓዓዝያ ምድሪ ተኣዚዝና ኢና ንኸይድ። በታ እሶም ዝበሉና ከኣ፣ ወላ ኣብ ታሪፍ ድዩ፣ ወላ ኣብ ፈተና ድዩ፣ ወላ ኣብ ምምሃር ድዩ፣ መምሃሪ ቦታ ድዩ፣ በታ ናይ ሕጋዊ ናይ መጓዓዝያ ምድሪ ድእዝዛ ብኣ ኢና ንኸይዳ ንሕና። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ንዕድም። መራሕቲ ሩስያን ቱርክን ሎሚ 29 መስከረም ኣብ ሩስያዊት ከተማ ሶቺ ተራኺቦም ኣብ ዝተፈላለዩ ጉዳያት ከም ዝዘተዩ ተቓሊሑ። ዝርዝራት ናይቲ ክልተኣዊ ርክብ እኳ ዛጊት እንተዘይተነጸረ፣ ጉዳይ ሶርያን ምድንፋዕ ክልተኣዊ ወተሃደራዊ ዝምድናን ዝዓበዩ ኣጀንዳታት ምንባሮም እዩ ዝግለጽ ዘሎ። ርክብ ፕረዚደንታት ቭላዲሚር ፑቲንን ጠይብ ኤርዶጋንን፣ ቱርኪ ተወሳኺ ጸረ ሚሳይል ሩስያ ክትሽምት ምዃና ኣብ እትገልጸሉ ዘላ እዋን ብምክያዱ፣ ክልቲኦም መራሕቲ ኣብቲ ጉዳይ ኣብ ኣፈናዊ ስምምዕ ከም ዝበጽሑ ተሓቢሩ። ቱርኪ ኣቐዲማ S-400 ዝተሰምየ ጸረ ሚሳይል ካብ ሩስያ ከም ዝዓደገት ዝዝከር ኮይኑ፣ ኣብ ሸመተ ጥራይ ዘይኮነት፣ ነቲ ዘመናዊ ኣጽዋር ንምስራሕ እውን ምስ ሩስያ ክትተሓባበር ምዃና እያ ክትገልጽ ጸኒሓ ዘላ። ርክብ ፕረዚደንታት ቭላዲሚር ፑቲንን ጠይብ ኤርዶጋንን ንሸመተ ናይቲ ኣጽዋር ክትቃወም ንዝጸንሐት ኣሜሪካ ከሻቕል ከም ዝኽእል ይእመት። ኣሜሪካ ኣቐዲማ በቲ ጉዳይ ኣብ ልዕሊ ቱርኪ እገዳ ከም ዝወሰነት፣ ከም ሳዕቤን ድማ ዝምድና ክልቲኤን ሃገራት ከም ዝሻሕከረ ኣይርሳዕን። ኣሜሪካ ክሊ ኣየር ኣፍጋኒስታን ትጥሕስ ከም ዘላ ጣሊባን ሎሚ 29 መስከረም ከሲሱ። ጣሊባን ነዚ ዝገለጸ፣ ኣሜሪካ ሰብ ኣልቦ ነፈርታ ብክሊ ኣየር ኣፍጋኒስታን ብተደጋጋሚ ተብርር ከም ዘላ ብምውቃስ እዩ። እቲ ስጉምቲ ምስ ዘየቋርጽ ሳዕቤናቱ ቀሊል ከም ዘይከውን እዩ ጣሊባን ኣጠንቂቑ ዘሎ። ኣሜሪካ ነዚ ጣሊባን ዘቕረቦ ክሲ ዛጊት ምላሽ ኣይሃበትሉን ዘላ። ኣሜሪካ ኣብ ኣፍጋኒስታን ዘካየደቶ ን20 ዓመታት ዝቐጸለ ወተሃደራዊ ወፍሪ ኣብ መወዳእታ ዝሓለፈ ወርሒ ነሓሰ ብዘይ ውጽኢት ከም እተዛዘመ ይዝከር። እቲ ካብ 2001 ክካየድ ዝጸንሐ ወተሃደራዊ ምትእትታው ንኣፍጋኒስታን ብቐሊል ክትወጽኦ ኣብ ዘይትኽእል ጸጥታውን ወተሃደራውን ታኼላ ከም ዝሸመማ ጸብጻባት የረድኡ። ኣብ ኤኳዶር ትማሊ 28 መስከረም ኣብ ቤት ማእሰርቲ ብዝተወልዐ ግጭት ብውሕዱ 24 ሰባት ከም እተቐትሉ ማዕከናት ዜና ንሰብ መዚ ጸጥታ እታ ሃገር ብምጥቃስ ኣቃሊሐን። በቲ ኣብ መንጎ እሱራት ዝተወልዐ ግጭት ህሱያት ዝርከቦም ልዕሊ 40 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ኣብ ኤኳዶር ኣብ ዝሓለፈ ወርሒ ሓምለ ኣብ ክልተ ኣብያተ ማእሰርቲ ብዝተላዕለ ተመሳሳሊ ግጭት ብውሕዱ 27 ሰባት ከም እተቐትሉ ዝሕብሩ ጸብጻባት፣ መንግስቲ ድሕሪ እቲ ክስተት ህጹጽ ናይ ሓደጋ እዋን ድንጋገ ከም ዝኣወጀ ይጠቕሱ። ኣብ 2020 ኣብ ኤኳዶር ኣብ ኣብያተ ማእሰርቲ ብዝተወልዐ ግጭት ልዕሊ 100 ሰባት ከም እተቐትሉ እቶም ጸብጻባት ብተወሳኺ ይሕብሩ። ሰሜን ኮርያ ብ28 መስከረም ዘካየደቶ ሓድሽ ፈተነ ልዕሊ ፍጥነት ድምጺ ናይ ዝውንጨፍ ሚሳይል ምዃኑ ሎሚ 29 መስከረም ብወግዒ ኣፍሊጣ። እቲ ዝተፈተነ ሚሳይል ሓደ ካብቲ መንግስቲ ሰሜን ኮርያ ኣብ ዘውጽኦ ናይ 5 ዓመታት ውጥን ምምዕባል ወተሃደራዊ ዓቕሚ ካብ ዝሰፈሩ ሓሙሽተ ሓደስቲ ኣጽዋር ምዃኑ ወግዓዊት መደበር ቴሌቪዥን እታ ሃገር ገሊጻ። እቲ መግለጺ ነቲ ሚሳይል ስትራቴጂካዊ ክብል ምጥቃሱ ድማ ኒውክለሳዊ ኣጽዋር ክዋደደሉ ዝኽእል ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። እዚ ፈተነ እዚ ሰሜን ኮርያ ኣብ ውሽጢ እዚ ወርሒ ዘካየደቶ ሳልሳይ ፈተነ ዝተራቐቐ ኣጽዋር ምዃኑ እዩ ዝሕበር። ልዕሊ ፍጥነት ድምጺ ዝጓዓዝ ሚሳይላት ካብቲ ንቡር ሚሳይላት ዝለዓለ ፍጥነት ዝውንን ብምዃኑ ብቴክኖሎጂ ጸረ ሚሳይል ከተምክኖ ኣሸጋሪ ምዃኑ ዝሕብሩ ክኢላታት እቲ ዓውዲ፣ ሰሜን ኮርያ ነዚ ኣጽዋር እዚ ምምዕባላ ኣጥርያቶ ንዘላ ብቕዓት ዘንጸባርቕን ስግኣት ናይተን መቀናቕንተይ እትብለን ሃገራት ዘዕርግን ምዃኑ እዩ ዝግለጽ። ድሕሪ እዚ ናይ ሰሜን ኮርያ ፈተነ፣ መንግስታት ደቡብ ኮርያን ጃፓንን ኩነኔኦም ብምግላጽ፣ ሰሜን ኮርያ ንእትፈጥሮ ስግኣት ንምብዳህ ዓቕምታቶም ንምትርናዕን ዝግበር ምትሕብባር ከም ዘዛይዱ ኣፍሊጦም። በዚ ሓድሽ ምዕባለታት እዚ ተስፋ ተነቢርዎ ዝጸንሐ ምብግጋስ ዲፕሎማስያዊ ልዝብ ኣብ መንጎ ሰሜንን ደቡብን ኮርያ ከም ዝቐሃመ እዩ ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ኣብ ሩስያ ኣብ ውሽጢ ሓደ መዓልቲ ልዕሊ 21,000 ሓድሽ መልከፍቲ ኮቪድ-19 ከም እተመዝገበ፣ 852 ሰባት ድማ ከም ዝሞቱ ዝጠቐሱ ጸብጻባት ጥዕና እታ ሃገር፣ እዚ እቲ ለበዳ ካብ ዝኽሰት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ መጠን ሞት ምዃኑ ሓቢሮም። ርእሰ ከተማ ሞስኮ በቲ ለበዳ ሕልፊ ካልኦት ከተማታት ብኣሉታ ተጸልያ ዘላ ምዃና ዘነጸሩ እቶም ጸብጻባት፣ መንግስቲ ሩስያ ነቲ ዝንህር ዘሎ ለበዳን ሞትን ንምውጋድ ትእዛዝ ወፍሪ ግዱድ ክታበት ከም ዝሃበ ኣረዲኦም። ካብ 146 ሚልዮን ህዝቢ ሩስያ ዛጊት ኣስታት 28 ሚእታዊት ጥራይ ክልተ እብረ ክታበት ኮቪድ-19 ከም ዝወሰደ እዩ ዝሕበር። ጸብጻባት ጥዕና ከም ዝገልጽዎ ግን፣ ኣብ ኣሜሪካ ኣብ ዝሓለፈ ወርሒ ብኮቪድ-19 ካብ ዝተመዝገበ ሞት፣ እቲ ልዕሊ 77 ሚእታዊት ኣቐዲሞም ዝተኸትቡ ምስ ምዃኖም፣ ክታበት ንበይኑ ንዘጋጥም መልከፍትን ሞትን ከም ዘይገትእ የረድኡ። ኣብ ሩስያ ብኮቪድ-19 ናይ ዝተለኽፉ ሰባት ጠቕላላ ቁጽሪ ልዕሊ 7.5 ሚልዮን፣ ናይ ዝሞቱ ድማ ልዕሊ 205,000 በጺሑ ኣሎ። ብደረጃ ዓለም ከኣ መጠን መልከፍቲ ልዕሊ 233 ሚልዮን፣ ናይ ዝሞቱ ድማ ልዕሊ 4.7 ሚልዮን ከም ዝበጽሐ ጸብጻባት ይሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ምርግጋጽ መኣዛዊ ስርዓተ ኣመጋግባ ዝዝቲ ዓውደ መጽናዕቲ ኣብ ኣስመራ ተኸፊቱ። በዓል መዚ መጓዓዝያ ምድሪ መደባት ምምዕባል ዓቕሚ ሰብ ጽቡቕ ውጽኢት ከም እተረኽቦ ገሊጹ። መራሕቲ ሩስያን ቱርክን ኣብ ከተማ ሶቺ ተራኺቦም ዘትዮም። ኣሜሪካ ክሊ ኣየር ኣፍጋኒስታን ትጥሕስ ከም ዘላ ጣሊባን ከሲሱ። ኣብ ኤኳዶር ኣብ ቤት ማእሰርቲ ብዝተወልዐ ግጭት ብውሕዱ 24 ሰባት ተቐቲሎም። ንሎሚ ረቡዕ 29 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ዝቕጽል መደባት ኤሪ ቲቪ ክትከታተሉ ዕድም። ብሩኽ ምሸት።